በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሐፈ ኢዮብ ምዕራፍ 11 ኢዮብን ጥበብ እግዚአብሔርን። ድሕርዚ ሶፋር በዓል ናዕማ ከምዚ ኢሉ መለሰ። ነዚ ኩሉ በዝሒ ቃላት እዚዶ ምላሽ መሃብ ኣይግብኦን እዩ። ወይ ከዓ ተናጋሪ ሰብዶ ከም ጻድቕ ይቑጸር እዩ። ትምክሕትኻ ንሰብዶ ስቕ የብሎ እዩ። እንተ ኣላጊጽካስ ዘሕፍረካ ዶ የለን። ንስኻ ትምህርተይ ዝተጻረየ እዩ። ኣብ ቅድሚ ዓይንኻ እውን ንጹህ እየ ትብል ኣለኻ። ኣበይ እሞ እግዚኣብሔር እንተ ዝዛረበካ ኣባኻ እውን ከንፈሩ እንተ ዝኸፍት ኣበይ እሞ ናይ ጥበብ ምስጢራት ከምቲ ዘሎ ዕጽፊ ምዃኑ እንተ ዝግለጸልካ እግዚኣብሔር ንኃጢአትካ ካብ ዝግባእ ኣንኢሱ ከም ዘኽፍለካ ምፈለጥካ ንዕሙቕ ነገራት እግዚኣብሔር ክትምርምርዶ ትኽእል ኢኻ። ንምልኣት እቲ ኩሉ ዝኽእል ኣምላከ ክትምርምሮዶ ትኽእል ኢኻ። ካብ ሰማይ ልዕል ይብል እንታይ ክትገብር ትኽእል። ካብ ሲኦል እውን ይዓሞቕ እንታይ ክትፈልጥ ትኽእል። መጠኑ ካብ ምድሪ ይነውሕ ካብ ባሕሪ እውን ይሰፍሕ። ንሱ እንተሓለፈ እንተዓጸወን ጉባኤ እውን እንተኣከበ መን ክኸልክሎ ይኽእል። ንሱ ነቶም ከንቱ ዝኾነ ሰባት ይፈልጦም። ዓመፅ እናረኣየ እውን ስቕ ኢሉ ኣይምልከትን። ግናኸ ዓሻ ሰብ ምስትውዓል ካብ ዝምሃር ዒሉ ኣድጊ በረኻ ሰብ ኮይኑ ክወልድ ይቀልል። ኢዮብ ኣብ ቅድሚ ኣምላኽ ልቡ ኣቕንዐ ኣእዳው እውን ናብኡ ዘርገሐ። ኣብ ኢድካ ዓመፅ እንተሃልዩ ኣርሕቆ ኣብ ቤትካ እውን ግፍዒ ኣይተንብር። ሽዑ ብሓቂ ብዘይ ሕፍረት ገጽካ ክተቕንዕ ኢኻ። ጽኑዕ ትኸውን እምበር ኣይትፈርሕን ኢኻ። ሽዑ ንመከራኻ ክትርስዖ ኢኻ። ከም ዝሓለፈ ውሕጅ ክትሓስቦ ኢኻ። ህይወትካ ካብ ቀትሪ በሊፃ ክትበርህ እያ። ጸልማት እኳ እንተኾነ ከም ጊሓት ይኸውን። ተስፋ ስለ ዘለካ እውን ተኣማሚንካ ክትነብር ኢኻ። ኣብ ዙርያኻ ተማዕዱ ብህድኣት እውን ክትዓርፍ ኢኻ። ዘፍርሕ ዘይብልካ ክትድቅስ ኢኻ። ብዙሓት እውን ልመና ክቐርቡልካ እዮም። ኣዒንቲ ክፉኣት ግና ክጽልምታ እየን። ዝሃድሙሉ እውን ይስእኑ። ተስፍኦም ድማ ንነፍሶም ምሕላፍ እዩ። ምዕራፍ 12 ጥበብ ኣምላኽን ተግባራቱን። ድሕርዚ ኢዮብ ከምዚ ኢሉ መለሰ። እምበኣር ብሓቂ ንስኻትኩም ኣውራታት ሰባት ኢኹም። ጥበብ እውን ምሳኻትኩም ክትመውት እያ። ግና ኣነ እውን ከማኻትኩም እውራ ኣለኒ ካባኻትኩም ዝንእስ ኣይኮነን። ከምዚ ዝበለ ነገር ዘይፈለጥከ መን እዩ? ኣነ መስሐቒ ብጾቱ ከም ዝኾነ ሰብ ኮይነ ኣለኹ። ንእግዚኣብሔር ዝጸዋዕኽዎ ንሱ እውን ዝምልሰለይ ኣነ እየ። ጻድቕን ፍጹምን ዝኾነ ሰብ መላገጺ ኮነ። ብሓሳብ እቲ ኣብ ምቾት ዝነብር ሰብ መከራ ዝተናዓቐ እዩ። ግና እግሩ ከንደልህጾ ተደልዩ ኣሎ። ቤት እቶም ከተርቲ ብድሓን ይነብር ኣሎ። እቶም ንእግዚኣብሔር ዝቐጥዑን ብድኣት ዝነብሩን ኣለዉ። እግዚኣብሔር ንኹሉ ኣብ ኢዶም ኣምጺኡሎም እዩ። ግና ንእንስሳታት ጠየቕዎን እሞ ክምህራኹም እየን። ንዕዋፍ ሰማይ ጠየቕዎን እሞ ክነግራኹም እየን። ወይ ከዓ ንምድሪ ጠየቕዋ እሞ ክትምህረኩም እያ። ነቶም ኣብ ባሕሪ ዘለዉ ዓሳታት እውን ጠየቕዎም ክነግርኹም እዮም። ኢድ እግዚኣብሔር እዚ ከም ዝገበረ ካብዚኣቶም ዘይፈልጥ መን እዩ? ነፍሲ ኩሎም ህያዋን እስትንፋስ ኩሉ ወዲ ሰብን ኣብ ኢዱ እያ። ከምቲ መልሓስ ንምግቢ ዘስተማቕር እዝኒ ድማ ንቓል ዝፈልዮዶ ኣይኮነን። ጥበብ ኣብ ሽምግልና ምስትውዓል እውን ብነዊሕ ዕድመ ይርከብ። ጥበብን ሓይልን ኣብ እግዚኣብሔር ኣሎ። ምትሕልላፈይ ኣብ ውሽጠይ ከረጢት ተሓቲሙ ኣሎ። ተሓቲሙ እዩ። ንኃጢአተይ እውን ለቢጥካዮ ኣለኻ። እምብዛ እንትወድቕ ይጠፍእ ከውሕውን ካብ ቦትኡ ይፈርስ። ከምቲ ማያት ንእማን ዝፍሕቖ ውሕዩ እውን ንሓመድ ምድሪ ዝጉሕጉሖ ከምኡ ከዓ ንስኻ ንተስፋ ሰብ ከንቱ ትገብሮ። ንስኻ ንሓዋሩ ተሸንፎ ንሱ ድማ ይሓልፍ። ንትርኢቱ ትልውጦ ንኡ እውን ትሰዶ። ደቁ እንተኸበሩ
ኣይፈልጡን እንተሓሰሩውን ኣየስተውዕሉን እዮም። ንስጉኡቲ ናይ ባዕሉስ እዩ ዝስምዖ ንነብሱውን ብዛዕባ ርእሱ እዩ ተሓዝን። ካልኣይ ዝርርብ ምዕራፍ 15 ይቅርታ ምኽርን ምስትውዓልን ድማ ናቲ እየን። እንሆ ንሱ የፍርስ መሪሱ ዝነድቕ ከዓ የለን። ንሱ ንሰብ ይዓጽዎ ዝኸፍቶውን የለን። እንሆ ንሱ ንማያት ይኽልክሎም ንሳቶምን ይነጽፉ። ከፊቱ እንተሰደዶም ድማ ንምድሪ የለቕልቕዋ። ሓይልን ጥበብን ናይ እግዚአብሔር እየን። እቲ ዝስሕትን ዘስሕትን ናቱ እዮም። ንሱ ንመመኸርቲ ፍልጠቶም ይሕድጎም ንፈረትውን ሰነፋት ይገብሮም። ናይ ነገስታት ኣስራት ይፈትሕ ንሕቖኦም ይቅርታ ንሕቖኦም ድማ ብማዕጥቆ ይኣስር። ንሱ ንካህናት ቀንጢጡ ይሰዶም ንሓያላት ድማ ይገልብጦም። ንዘረባ እቶም እሙናት የፍርስ ንሽማግለታት ምስትውዓል ይሓድጎም። ኣብ ልዕሊ ኣሕሉቕ ንዕቐትን የፍስስ ንሓያላት እውን ዕጣቓቶም የፍትሖም። ንዕጡቕ ነገር ካብ ጸልማት ይቐልዕ ንዕሙቕ ነገር ኣብ ጸልማት ይቐልዕ። ንጽላል ሞትውን ናብ ብርሃን የውጽኦ። ንኣህዛብ ልዕል የብሎም መሊሱ ከዓ የጥፍኦም። ንኣህዛብ የብዝሖም መሊሱ ድማ የፍልሶም። ንሕሉቕ ኣህዛብ ድማ ጥበቦም የሕድጎም። መንገዲ ብዘይብሉ ምድረ በዳ ኸለል የብሎም። ንሳቶም ብርሃን ስኢኖም ኣብ ጸልማት ሃሰስ ይብሉ። ንሱውን ከም ሰኽራማት ሰንከልከል ከም ዝብሉ ይገብሮም። ምዕራፍ 13 እንሆ እዚ ኩሉ ዓይነይ ረኣየት እዝነይ እውን ሰሚዑ ኣስተውዐለት። ነቲ ንስኻትኩም እትፈልጥዎ ኣነ እውን እፈልጦ እየ ካባኻትኩም ድማ ኣይንእስን እየ። ግና ነቲ ኩሉ ዝኽእል ኣምላኽ እነግር እደሊ ኣለኹ። ምስ እግዚአብሔር ክዋቐስ እደሊ ኣለኹ። ንስኻትኩም ብሓሶት ለበጥቲ ኢኹም። ኩላኻትኩም ዘይትጠቕሙ ሓኪማት ኢኹም። እረስቕ ምባል እኳ እንተዝትኽእሉ እዚ ንኣኻትኩም ከም ጥበብ ምተቖጸረልኩም ነይሩ። ሕዚ እውን ምጉተይ ስምዑ ንምጉት ከናፍረይ እውን ኣድምፁ። ንእግዚአብሔር ብቓል ዓመፃ ክትከላኸልሉ ምእንትኡ ኢልኩምከ ብምትላል ክትዛረቡ ዲኹም? ንኡ ኣልዎ ክትገብሩሉ ዲኹም? ንእግዚአብሔር ክትጣብቕሉ ዶ ትደልዩ ኣለኹም? ንሱ እንተዝምርምረኩም ጽቡቕ ዝኾነልኩም ዶ ይመስለኩም ኣሎ? ወይ ከዓ ከምቲ ንሰብ እተላግጹሉ ንኡ ክትላግጹ ዶ ይመስለኩም? ብስውር ንገጽ ሰብ ኣድልዎ እንተገበርኩም ንሱ ብግልጺ ክዘልፈኩም እዩ። ዕብየቱ ዶ ኣየፍርሐኩምን እዩ? ግርሙእኸ ኣየውድቐኩምን ድዩ? ምስላታትኩም ምስለ ሓመድ እዮም። ዕርድታትኩምውን ዕርድታት ጭቃ እዮም። ስቕ በሉ ከናገር እውን ሕደጉኒ። ዝወረደ ይውረደኒ። ስጋይ ብስነይ እሕዝ ኣለኹ። ንህይወተይ እውን ኣብ ኢደይ ኣንብር ኣለኹ። እንሆ እንተቐተለኒ እኳ ንኡ ብትዕግስቲ ክጽበእ እየ። ግና መንገደይ ኣብ ቅድሚኡ ክጸንዕ እዩ። ግብዝ ሰብ ኣብ ቅድሚኡ ደው ክብል ኣይክእልን እዩ እሞ ንሱ መድሓኒት ክኾነኒ እዩ። ንነገረይ ተጊህኹም ስምዕዎ። ንምስክራተይ እውን በእዛንኩም ኣዳምጽዎ። እንሆ ንነገረይ ኣዳልየዮ ኣለኹ። ጻድቕ ኮይነ ከም ዝርከብ እውን እፈልጥ እየ። ምሳይ ዝፈርድ መን እዩ? ሕዚ ኣነ ስቕ እንተበልኩ ክመውት እየ። ኦ ኣምላኽ እዘን ክልተ ነገራት ጥራሕ ኣይትግበረለይ። ሽዑ ኣነ ካብ ቅድሚ ገጽካ ኣይስወርን እየ። ኢድካ ካባይ ኣይኣርሕቕ ግርማኻ እውን ኣየደንግጸኒ።
ድሕርዚ ንስኻ ጸውዐኒ ኣነ እውን ክምልስ እየ ወይ ኣነ ክዛረብ ንስኻ መልሰለይ በደለይን ሓጢኣተይንስ ክንደይ ዝኣክል እዩ እስኪ በደለይን ሓጢኣተይን ኣፍልጠኒ ንምንታይ ንገጽካ ካባይ እትኸውሎ ንምንታይከ ከም ጸላኢ እትርእየኒ ንዝረገፈ ቆጽሉዶ ተጨንቕ ኣለኻ ወይ ከዓ ንዝነቐጸ ሓሰርዶ ተሳጉጎ ኣለኻ ዝመረረ ነገር ጽሒፍካለይ ኢኻ እሞ ሓጢኣት ንእስነተይ እውን ተውርሰኒ ኣለኻ ንስኻ ንእጋረይ ብምቑሕ ተኣስረን ንብዘሎ ኣካለይ እውን ኣቋሙቶ ንብዘሎ ኣካይዳይ እውን ኣቋሙቶ ንኣሰር እግረይ መለለይ ትገብረሉ ኣለኻ ኣነስ በዚስ ከም ዝጠፍእ ነገር ብልዒ ከም ዘባላሽወ ክዳን ኮንኩ ምዕራፍ 14 ኩሉ ካብ ሰበይቲ ዝውለድ ሰብ ዘመን ህይወቱ ቁሩብ መዓልቲ እዩ መከራ እውን ዝመልኦ እዩ ከም ዕንበባ ይዕንብብ እሞ ይረግፍ ከም ጽላሎት ይሃድም ኣይጸንዕውን ኣብ ልዕሊ ከምዚ ዝመሰለ ሰብዶ ዓይንትኻ ትኸፍት ኣለኻ ክፈረድከ ናብ ቂድሚኻዶ ተቕርበና ኣለኻ ካብ ርኩስ ነገር ንጹህ ክውፅእ ዝኽእል ዶ ኣሎ ሓደ እኳ ዝኽእል የለን ዕድመ ሰብ ውሱን እዩ ቁጽሪ ኣዋርሕ እውን ኣባኻ እዩ ክሓልፋ ዘይክእል ደረት እውን ወሰንካሉ ንሱ ከም በዓል ውዕለት መዓልቱ ክሳዕ ዝፍጸም ክዓርፍስ ቅርብ ካብኡ ዘወር በል ኦም ተስፋ ኣለዎ እንተ ተቖረጸ እኳ መሊሱ ይጥጥዕ ወልድታት እውን ኣይውድአን ስሩ ኣብ ምድሪ እንተኣረገ ጉንዲ ድማ ኣብ መሬት እንተሞተ ብጠሊ ማይ ይጠጥዕ ከም ሓድሽ ተኽሊ ኮይኑ እውን ጨናፍር የውፅእ ሰብ ግና ይመውት እሞ ይጋደም ሰብ እውን ነፍሱ ይህብ ንሱ ኣበይ ኣሎ ማይ ካብ ውሽጢ ባሕሪ ይሃልቕ ርባ እውን ይንእስ ይደረቕ ሰብ ድማ ደቂሱ ኣይትስእን ሰማያት ክሳዕ ዝሓልፉ ከቶ ኣይነቅሕን ካብ ድቃስ እውን ኣይትስእን ኣበይ ሞ ቁጣዓኻ ክሳዕ ዝሓልፍ እንተ ትሰውረኒ ኣብ መቓብር እንተ ትሓብአኒ መዓልቲ ቁጽራ እንተ ትውስነለይ እሞ ብድሕሪኡ እንተ ትዝክረኒ ብሓቂ ሰብ ምስ ሞተ ተመሊስዶ ህያው ይኸውን እዩ ዘመን ምሕዳሰይ ክሳዕ ዝምጽእ ኩሉ ዘመን ሰልፈይ ብትዕግስቲ ምስተጸበኹ ነይረ ንስኻ ምጸዋዕኻኒ ኣነ እውን ምመለስኩልካ ነይረ ነቲ ግብሪ ኢድካ ምናፈቅካዮ ነይርኻ ሕዚ ግና ንስጉምተይ ትቖጽሮ ኣለኻ ንሓጢኣተይ እውን ትኸታተሎ ኣለኻ ምትሕልላፈይ ኣብ ውሽጠይ ከረጢት ተሓቲሙ እዩ ንሓጢኣተይ እውን ለቢጥካዮ ኣለኻ እምባ እንትወድቕ ይጠፍእ ከውሒ ካብ ቦትኡ ይፈልስ ከምቲ ማያት ንእማን ዝፍሕቖ ውሕጅ እውን ንሓመድ ምድሪ ዝጉሕጉሖ ከምኡ ከዓ ንስኻ ንተስፋ ሰብ ኮት ትገብሮ ንስኻ ንሓዋሩ ተሸንፎ ንሱ ድማ ይሓልፍ ንትርኢቱ ትልውጦ ንኡ እውን ትሰዶ ደቁ እንተኸበሩ ኣይፈልጦን እንተሓሰሩ እውን ኣየስተውዕሉን እዮም ንስግኡ እቲ ናይ ባዕሉ እዩ ዝስምዖ ነፍሱ እውን ብዛዕባ ርእሱ ትሓዝን ምዕራፍ 15 ኢዮብ ብዘረባኡ ከም ዝተወቐሰ ድሕርዚ ኤሊፋዝ በዓል ቴማን ከምዚ ኢሉ መለሰ ለባም ሰብዶ ከንቲ ብዝኾነ ፍልጠት ምላሽ ይህብ እዩ ብንፋስ ምብራቕዶኸ ክኸዱ ይመልእ እዩ ፍረ ብዘይብሉ ዘይጠቅም ዘረባዶ ይከራኸረሉ እዩ ንስኻ ንእግዚኣብሔር ምፍራሕ ከንቱ ትገብሮ ኣብ ቅድሚ እግዚአብሔር እውን ንጸሎት ተቃልል ኣለኻ በደልካ ንኣፍካ ይምህሮ ነዘረባ ጎረሓት ድማ ትሓርእ ኣለኻ ኣፍካ እያ እትኾንነካ ዘላ ኣነ ኣይኮንኩን ከናፍርካ እውን ኣብ ልዕሌኻ ይምስክራልካ ኣለዋ ብሓቂ ብመጀመርታ ዝተወለድካ ሰብዶ ንስኻ ኢኻ ወይ ከዓ ቅድሚ እምባታት ዲኻ ተጠኒስካ ምስጢር እግዚአብሔርከ ሰሚዕኻ ዲኻ ወይ ከዓ ንጥበብዶ ናይ በይንኻ ጌርካያ ኢኻ ንሕና ዘይንፈልጠኸ ንስኻ ትፈልጦ እንታይ እዩ ኣባና ዘየለኸ ንስኻ እተስተፍሎ እንታይ እዩ ብዕድመስ ካብ ኣቦኻ እኳ ዝዓብዩ ሰያባትን ሽማግለታትን ኣብ ማእኸልና ኣለዉ
እቲ ምጽንናዕ እግዚአብሔርን ነቲ ብልውሃት ንኣኻ ዝተገበረ ቃል እንዶ ተናእሶ ኣለኻ? ልብኻ ኸ ንምንታይ ይወስደካ? ንምንታይ ከ ዓይንትኻ ክፉእ ኣጠማምታ ዝጥምታ? ከምዚ ዝበለ ዘረባ ካብ ኣፍካ እናውፃእኻ ስለምንታይ ንመንፈስካ ኣብ ልዕሊ እግዚአብሔር ተለዓዕሎ ኣለኻ? ሰብ ንጹህ ክኸውን እንታይ እዩ? ካብ ሰበይቲ ዝተወለደኸ ጻድቕ ክኸውን እንታይ እዩ? እንሆ እግዚአብሔር ንቅዱሳኑ እኳ ኣይኣምኖምን እዩ። ሰማያት ኣብ ቅድሚኡ ንጹሃት ኣይኮኑን። እቲ ንኃጢአት ከም ማይ ዝሰትዮ ሰብ ግዳ ክንደይ ጸይፉን ብልሽውን ይኸውን። ኢዮብ እስኪ ክነግረካ እቲ ዝረኣኽዎን ክገልጸልካ ስምዐኒ። ጠቢባን ሰባት ዝገለጹለይ ካብ ኣቦታቶም ተቐቢሎም ዘይሓብኡለይ ክነግረካ ስምዐኒ። ንሳቶም ንበይናቶም ምድሪ ተዋሂባቶም ነበረት፣ ባዕዳን እውን ኣብ ማእኸሎም ኣይነበሩን። ክፉእ ሰብ ሙሉእ ዕድሚኡ ጨካን ሰብ ብቁጽሪ ዘመኑ እናተሳቐየ ይነበር። ዘደንግጽ ድምፂ ኣብ እዛኑ ኮይኑ የድሂ። ደሓን ኣለኹ ክብል እንተሎ መጥፍኢ ይመጾ። ሰይፊ ይጸናተዎ ኣሎ እሞ ካብ ጸልማት ክመልእ ተስፋ የብሉን። ከርተት እናበለ እንጀራ ይልምን፣ ንሱ ድማ መዓቲ ጸልማት ከም ቀረበት ይፈልጥ። መከራን ጭንቀትን የፍርሕዎ፣ ንውግእ ከም ዝተሰለፈ ንጉስ ኮይኖም የሸንፍዎ። ክጻረሮ ኢሉ ኢዱ ኣብ ልዕሊ እግዚአብሔር ይዝርግሕ፣ ነቲ ኩሉ ዝኽእል ኣምላኽ እውን ይተሃላለኾ። ብተሪር ክሳዱን ብረጒድ ዋልትኡን እናነሃረ ይመጾ። ብሰብሒ ገጹ ሸፈነ፣ ነቲ ስብሒ እውን ኣብ ሕቖ ገበረ። ኣብ ዝባዳማ ከተማታት ኣብ ሰብ ዘይነበረለን ንምዕናው ኣብ ዝተመደባ ኣባይቲ ተቐሚጡ እዩ እሞ ንሱ ኣይህብትምን፣ ሃፍቱ ድማ ኣይቀውምን። ገንዘብ እውን ኣብ ምድሪ ኣይስእንን እዩ። ንሱ ካብ ጸልማት ኣይወፅእን። ብሃልሃልታ ሓዊ ጨናፍሩ ይሓርር፣ ብስትንፋስ ኣፉ ይሓልፍ። ዋግኡ ከንቱ ነገር ክኸውን እዩ እሞ ንባዕሉ እናሰሓተ ብኸንቱ ነገር ኣይተኣመን። መዓልቱ እንተይበጽሐ ጊዜኡ ይፍጸም፣ ጨናፍሩ መሊሱ ኣይልምልምን። ንሱ ከምታ ፍሪኣ ብጉዕ ዝወደቐ ተኽሊ ወይኒ፣ ከምታ ዕምበባኣ ዝረገፈ ኦም ዘይቲ እዩ። ኩሉ ጉባኤ ኃጢአተኛታት ንጥፍኣት ይኸውን፣ ንድንኳናት ተቐበልቲ ጉቦ ሓዊ ይበልዑ። እዚኣቶም ክፍኣት ይጠንሱ፣ ጥፍኣት ድማ ይወልዱ፣ ከብዶም ከዓ ተንኰል የዳሉ ይብል ቃሉ። ስለ ቅዱስ ቃል ቅዱስ እግዚአብሔር አምላክና ሽሙ ዝተኸበረ ዝተመስገነ ይሁን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።